እሺ ኣሕዋት፣ ቅድሚ ዋጋ ገለ ምውዳእና እዛ ጽሕፍቲ ከመይ ሪኢኹም? ዋው፣ ደስ ዘብል ኣንግል ኢኻ ኣልዒልካ ዘለኻ። ርግጸኛ እየ በሬ ዓርከይ፣ እዛ ስራሕ ብዙሓት ተዓዘብትን ጠለባትን ክተምጸልካ። እንታይ እስከ ልዕሊ ኩሉ ዝፈተኽዋ? ካብቲ ዘሰልችወኒ ናይ ተፈቃሪት ቦታ ኣውጺኻ ተንኪፈዮ ዘይፈልጥ ካራክተር ስለ ዝሃብካኒ። ስለዝስ። ኣይትጠራጠር፣ ክነዕውተካ ኢና በሬ ዓርከይ። ናይ ግድን። ክንዕወት ተኾይንና ግን ትሬን ክንጸግብ ኣለና። ባእ፣ ኣታ በሬ እንታይ ኮንካ እታ? ኣብዚ ግዜ እዚ ትሬን ገለ ትብል ኣለኻ? ትሬን እንዳ ቀደም ዝተገደፈ። እንታይ ኮይነ ኢሉ? በሬ ዓርከይ፣ ደሓር ከኣ እዛ ዓዲ ትሬን ንክትገብር ኣይሕግዘካን እዩ በጃኻ ኢለካ። ስለምንታይ? መጀመርታ ሙሉእ ግዜኻ ኣብ ትራንስፖርት ኢኻ ተሕልፎ። ካልኣይ ተደራረቢ ስራሕ ስለ ድመጸና ንትሬን ዝኸውን እኹል ግዜ የብልናን። እሞ እንታይ ደኣ ክሓይሽ ደኣ? ዝሓይሽ ደኣ ንሕና ኣብ ገዛና ኮይንና ኣጽኒዕና ትሬን ክንገብር። ብልጽቲ ሓሳብ። ንስኻ ከኣ ኣብ ገዛ ኮይንካ ናይ ስእሊ ሰዓት ትቖጽረልና። መደብና ኣስተኻኺልና ድማ ሰዓትና ደበኽ ንብል። ፍኔታ ፓርቴታ። በቃ። እንታይ ዓይነት ኣካይዳ እዩ ወደይ? ኦኬ፣ ደሓን። ንሱ ብዘለዎ ይጽናሓልና እሞ ጉዳይ ዋጋ ዘይንውድእ። በሬ ዓርከይ፣ ዋጋ ደኣ ኣብ ሓንቲ ክፋል ሸውዓተ ኢና በጺሕና። እንታይ ሸውዓተ? ሸውዓተ። ዋ፣ ኣይበዝሐን? እንታይ ክበዝሕ ደኣ? እዚ ከማን እዛ ስራሕ ብጣዕሚ ስለ ዝፈተኽዋ እየ እምበር። በዓል ሄሪ ዴቭ ክንደይ ድዮም ደይቦም ዘለዉ? ሰማይ ተሰቒሎም።